ብዘይካ እቲ ናይ ኬማን ወይ ኪማን ዝረኣናዮ ፊደል ካልእ እውን ካልእ ቅርፅታት ዘለዎም ፊደል ኣለዉ ስለዚ ንሳቶም እውን ናይ ነፃ ዳውንሎድ ትገብሮም ስለ ዘለዉ ንሳቶም ክንርኢ ክንፍትን ኢና
ሓደ ንኸይድ ማለት እዩ ካልአይቲ ተድልየና ዘለና ንሳ ከዓ ከምኡ ተመሳሳሊ ዳብል ክሊክ ንገብር ማለት እዩ ኢንስቶል ወይ ኣብ ኮምፒተርና ክነንብሮ ስለዚ ዳብል ክሊክ ምስ ገበርና ኔክስት እንዳበልና ንኸይድ ኣብዚ ማለት እዩ ኔክስት ንብል ማለት እዩ ሴም ቲንግ ኣብዚ ብሉ ዘሎ ሰማያዊ ዘሎ ድሓር ኣብዚ እንታይ ይበና ኣሎ ክልተ ምርጫታት ይበና ኣሎ ሓደ ጀስት ሚ ዝብል ኣሎ ንነብስካ ጥራሕ ሓደ ከዓኒ ኤቭሪዋን ትብል ማለት እዩ ኤቭሪዋን ድሕሪ ንዝኾነ ሰብ ክጥቀመሉ ተደሊኻ ኤቭሪዋን ትብል እዚ ፊደል ስለዝኾነ ወላ ሓንቲ ኤቭሪዋን ክንብል ንኽእል ኢና ነብስና ጥራሕ ኢልካ እውን ክትገብሮ ትኽእል ግን ድሓኒ ፊደል ኔክስት ንብል ማለት እዩ ስለዚ ከምዚ ኢልና ኔክስት እንዳበልና ስጋብ ኣብ መጨረሻ ፊኒሽ ዝብል ዝመጣና ክንቀፂልና ማለት እዩ ኢንስቶል ገይሩ ኩዲ ስለዚ ኢንስቶሌሽን ኮምፕሊት ብለና ኣሎ ብላዕሊ ንሕራ ቀሪብና ርኢና ያሱ ኢንስቶሌሽን ኮምፕሊት ብለና ኣሎ ኣብቲ ታሕቲ ከዓ ብየማን ከዓ ሰማያዊ ዘሎ ባተን ማለት እዩ ክሎዝ ፊኒሽ ብለና ኣሎ ስለዚ ንሱ ኣክቹዋሊ ክሎዝ ብለና ዘሎ ክሎዝ ብለና ኣሎ ንሱ ክሎዝ ክንብሎ ኢና ማለት እዩ ስለዚ ወዲእና ማለት እዩ ኢንስቶሌሽን ንዕኡ ክንሪኦ ነቲ ኢንስቶል ዝገበርና ናብ ስታርት ፕሮግራም ጌርና ከምዛ ዝገበርካ ክልተ ጋይድ ንሪኦ ኣለና ማለት እዩ ኦልሬዲ እቲ ናይ ስለ ዝኾንና ኣብ ኮምፒተርና ክልተ ጋይድ ናይ ኣምሓርኛ ናይ እንግሊሽን ንሪኦ ኣለና ማለት እዩ ስለዚ እዚ እዩ እቲ ፕሮሰስ ማለት እዩ